ሰላም፣ ከመይ ትጸንሑ ክቡራት ተዓዘብቲ? ንሎሚ ዘዳለናዮ እዋናዊ ዛዕባ ሒዝና ቀሪብና ኣሎና። ምክትታልኩም ምዕድም። ኣብ ክልል ትግራይ ብዝተፈጠረ ዓበይቲ ክስተታት ምስ ኤርትራን ምስ ሻዕብያን እናተሓሓዝካ ኣብ ማሕበራዊ መራኸቢታት ዝግበር ዘሎ ዘይኸውን ጸለመታት፣ ሓሶታትን ነብሲ ወከፍ ኤርትራዊ ክፈልጦ ዝግባእ ተግባር ምዃኑ ተገሊጹ። እቲ ኣብ ክልል ትግራይ ተፈጺሙ ዝተብሃለ ሓደ ጀነራል ናይ ክልል ትግራይ ህወሓትን ወተሃደራዊ ኣዘዝቲ ናይታ ክልል ኣብ ትሕቲ ቀይዲ የእትዮም ናብ ኤርትራ ወሲዶምዎ ዝብል ክኸውን እንከሎ፣ እቲ ካልኣይ ድማ ብወገን ክልል ትግራይ ምስ ኣወል ስዒድ ብምዃን ብወገን ክልል ትግራይ ኮይኑ ዝቕልስ ዝነበረ ብልፍዓተይ ተስፋ ሰብ ዝሰኣነ ሰብ ዝፍለጥ ኣብ ትሕቲ ቀይዲ የእትዮሞ ስለ ዝርከቡ ጽምዶ ንምኹላፍ ምንቅስቓስ ስለ ዘካየደ ብሻዕብያ እዩ ኣብ ትሕቲ ቀይዲ ኣትዩ ዝብል ሓበሬታ ይወጽእ ከም ዘሎን እዚ ክልቲኡ ሓበሬታታት ውጹእ ሓሶት ምዃኑ ተገሊጹ። እዞም ሓሶታት ብናይ ስርዓት ብልጽግና ተኸፈልቲ ዝኾኑ ተወለድቲ ክልል ትግራይ ዝተጻሓፉ ምዃኖም እውን ይሕበር። እቲ ሓደ ብዛዕባ እዚ ጉዳይ ዝጸሓፈ መዘክር ኣባዲ ዞሙ ዝተባህለ ኮይኑ፣ ጀነራል ጉዑሽ ገብረ ዝተባህለ ናብ ሻዕብያ ኣሲሮምዎ ከም ዘለውን እቲ ቢሮ ጸጥታ ክልል ትግራይ ዘውጽኦ መግለጺ ሕጋዊ ንምምሳል ናይ ሓሶት መግለጺ ከም ዘውጽአ ኣብ ናይ ፌስቡክ ገጹ ጽሒፍዎ ይርከብ። ብተመሳሳሊ ጠዓመ ኣርዓዶም ዝበሃል ኣብዚ ሕጂ እዋን ስርዓት ብልጽግና ስልጣን ዝሃቦ ኣብ ኣዲስ ኣበባ ብምዃን ዝጸሓፎ ናይ ጀነራል ገብረ መኪና ፈትሾም ከም ዝኸዱን ኣርምታት ናይ ትግራይ ኣብ መንገዲ ኮይኖም መሕለፊ ናብ ሻዕብያ ክዓጽዎ ኣብ ፌስቡክ ገጹ ትእዛዝ ሂቡ ይርከብ። እንተኾነ እቲ መዘክር ዝተባህለ እቲ ጀነራል ኣብ ትግራይ ከም ዘሎ ይገልጽ። እዞም ናይ ስርዓት ብልጽግና ተለኣኣኽቲ ኣብ ትግራይ ዝፍጸም ኩሉ ተግባራት ምስ መንግስቲ ኤርትራ ምትሕሓዝ ንቡር ተርእዮታት ኮይኑ ይርከብ። ቀንዲ ዕላማ ናይዚ ጉዳይ ድማ እቲ ኣብ መንጎ ህዝቢ ትግራይን ህዝቢ ኤርትራን ዝተፈጠረ ርክባት ንምኹላፍ ዝዓለመ ምዃኑ ተገሊጹ። ነዚ ስዒቡ ድማ ቢሮ ጸጥታ ክልል ትግራይ ሕጽር ዝበለ መግለጺ ሂቡ ይርከብ። ኣብቲ ዘርጊሕዎ ዘሎ ሓበሬታ ወተሃደራውያን ሓለፍቲ ካብ ሕጊ ወጻኢ ንሰራዊት ትግራይን ህወሓትን ንምድኻም ይንቀሳቐሱ ኣለዉ። እዞም ሰባት እዚኦም ከኣ ብሕጊ ክሕተቱ ስለ ዘለዎም ግድን ኣብ ትሕቲ ቀይዲ ክኣትዉ እዮም ክብል ዘርጊሑ። ስለዚ ናይዞም ክልተ ሰባት ምእሳር ምስ መንግስቲ ኤርትራን ሻዕብያን ዘተኣሳስር ዝኾነ ነገር ከም ዘይብሎም ተገሊጹ ይርከብ። እዞም ሰነፋትን ነዳያትን ሰባት ኣብ መንጎ ህዝብታት ዘሎ ርክባት ንምኹላፍ ስርዓት ብልጽግና ዘካይዶ ፈተነታት ክሰርሐሎም ስለ ዘይከኣለ ምዃኑ ተገሊጹ። ካልእ ዛዕባ ድማ ኤርትራዊ ኣትሌት መርሃዊ ከሰተ ሰንበት 18 ጥሪ ኣብ ዝተኻየደ ሙምባይ ማራቶን ሳልሳይ ደረጃ ሒዙ ብምዝዛም ተሸላሚ ነሓስ መዳልያ ኮይኑ። ኣትሌት መርሃዊ እዚ ማራቶን ኣብ ዝሓለፈ ዓመት ንመበል 17 ግዜኡ ኣብ ዝተኻየደሉ እዋን ንኤርትራ ኣትሌት ብርሃነ ተስፋይ ተኸቲሉ ካልኣይ ደረጃ ሒዙ ኣብ ፖድየም ከም ዝዛዘመ ይፍለጥ። ኣትሌት መርሃዊ ከሰተ ኣብዚ ማራቶን ኣከታቲሉ ኣብ ፖድየም ክዛዘም ዝበቕዐ ኤርትራዊ ኣትሌት ኮይኑ ይርከብ። ዜና መስዋእቲ ወዲ ቃለይ ተሰዊኡ። ገዲም ተጋዳላይ ኮነሬል ደሳለ ቃለይ ወዲ ቃለይ ብዝሓደሮ ሕማም ንነዊሕ እዋን ሕክምናዊ ክንክን ክካየደሉ ድሕሪ ምጽናሕ ተሰዊኡ። ገዲም ተጋዳላይ ኮነሬል ደሳለ ቃለይ ወዲ ቃለይ ናብ መሳርዕ ህዝባዊ ሓይልታት ድሕሪ ምስላፍ ካብ ተራ ተዋጋኢ ሰራዊት ዝተፈላለየ ጸፍሕታት ብዝተፈላለየ መዝነት ንህዝቡን ሃገሩን ብተወፋይነት ኣገልጊሉ። ብሰላም ዕረፍ ወዲ ቃለይ፣ ዘለኣለማዊ ዝኽሪ ንሰማእታት።